ኤርትራ ኣብ ተሓሊፋ ዝንያ 2025 ዓበይቲ ዓወታታ መዝጊባ ትርከብ ካብኣቶም ውሕዳት ድማ ብዲፕሎማሲ ስፖርት ካብ ናይ ዓለምና ኣብ ቅድሚት ዝስርዑ ትካላት ዕድናታትን ዝተረኸቡ ወርቂ ብሩር ነሃስ ፖታሽ ዚንጎ እቶም ናብ ኤርትራ ዝኣተው ዓበይቲ ኩባንያታት ዓለም ዝረኸብዎም ማዕድናት ነዳድን ጋዝን ናይ ስዑድ ዓረብ ግብፂ ጣልያን ካምፓኒታት ኤርትራ ስራሕ ጀሚረን እየን ክቡር ፕሬዝደንት ኢሳያስ ኣፈወርቂ ድማ ምስ ዝተፈላለዩ ሃገራት ርክብ ኣካይዱ እዩ ካብኣቶም ድማ ግብፂ ሱዳን ስዑድ ዓረብ ምስ ዝተፈላለዩ ሃገራት ብወከልቶም ድማ ቻይና روسيا أمريكا إيران زعمسلو عبيت عوضات تساريحهم يوم حفشاوي دبلوماسيون بوليتيكاون معبالتات سبورتاون نتفتات مفتاح أسراتن أبزار وقديات يتقلل أبزع عمل بريزيدنت إساس أفورك إن جبتي السودان سعود عربي ومبصح كايدو مستي أبزع حلف عمل تختشن إسران ربعتن ناب جبتي إيطاليا تشاينا دو كوريان مبصح زكايدون نبريزيدنت صوماليا حموش تجزي نبريزيدنت جبتي حساب نفلي لوخ جبتي خل تجزي نفلي لوخ تشاينا نفلي لوخ حوارات هاجرات أو قداي السودان كمون نجنرال عبد الفاتح البرهان أبس مرات قبلو ززار عربلو بمن تسار تزاماري بوزح مجشاتات زي رايلا عامت نيرا خبها لكال منسترات وديات وطع إرترا جبتن صومالين أب كايرو قداماي سلساو أخيبهم أكايدهم أتوم منسترات أتن سلسته سب كيدان هاجرات قداماي أخيبهم أب كايرو كم زكايدو يفلت بمسارة حبريتا منستر وديات وطع جبتي علامة أتاخيبا زواو متحجزن محيال صاتن رقاتن زواك أرنا أفريكا نمدنفاع زعلميو بغال مدايت انبل سرعة سيمة وصلوتا تقبو بصوا قدوس ابن باسيليوس قداماي شاچاي باتريارك ورئيس ليقانه ጳጳሳት ኦርቶዶክስ ተዋህዶ ቤተክርስቲያን ኤርትራ ሰንበት 26 ጥሪ 2025 ኣብ ርእሰ ኣድባራት ደብረጽዮን ቅድስት ማርያም ቤተክርስቲያን ኣስመራ ተፈጺሙ ሊቀ ጳጳሳት ብፁዕ አቡነ ባስልዮስ በመሰረት ውሳነ ቅዱስ ሲኖዶስን ብ9 ታሕሳስ 2024 ኣብ ዝተኻየደ ጉባኤ ሻቻይ ፓትርያርክ ኮይኖም ከም ዝተመረጹ ዝዝከር ኮይኑ ኣቀዲሞም ዋና ማሕዳሪ መንበረ ፓትርያርክ ኦርቶዶክስ ተዋህዶ ቤተክርስቲያን ኤርትራ ኮይኖም ኣገልጊሎም እዮም ኣብ ርእሲ እዚ ኣብ ወርሒ ጥሪ ኣቦ መንበር ኮሚሽን ሕብረት ኣፍሪቃ ነበር ሙሳ ፋኪ መሃማት ኣብ ኤርትራ ምብጻሕን ምግባር 30 ጥሪ ኣስመራ ኣትዮም ኣብቲ ምስ ፕሬዝደንት ኢሳያስ ኣፈወርቂ ዘካየዶ ርክብ ገስጋስ ኣህጉር ኣፍሪቃ ብሰንኪ ብድሆታት ጸጥታን ዘይምርጋእን ተሓሊሁ ኣሎ ከም ዝበለ ሚኒስትር ዜና ኤርትራ ሓቢሩ ነይሩ እቲ ካብ መዝነቱ ቅድሚ ምስንባቱ ናብ ኣስመራ ዝገሸ ሙሳ ፋኪ ኣብ ውሽጥና መንጎን ሃገራት ዘለዉ ግጭታት ወጥርን ቅልውላዋት ሽበራን ተነጽሎ ኣፍሪቃ ኣብ መድረኻት ዓለምነቶም ብድሆታት ዘጋድድ ምዃኑ ኣመልኪቱ ኤርትራን ባንኪ ልምዓት ኣፍሪቃ ንህንጸት ፕሮጀክት ፀሓይ ውፅዓት ዝውዕል ተወሳኺ 20 ሚልዮን ዶላር ስምምዕ ኣብ ካልኣይ ሰሙን መጋቢት ከም ዝኸተማ ይዝከር ነቲ ስምምዕ ከዓ ሚኒስትር ፋይናንስን ቁጠባዊ ልምዓትን ኤርትራ ዶክተር ጊዮርጊስ ተክለሚካኤል ምክትል ዋና ዳይሬክተር ናይቲ ባንኪ ልምዓት ኣብ ምብራቕ ኣፍሪቃ ሊያንድረ ባሶሎን ኣብ ኣስመራ ከም ዝኸተምዎ እዚ ከምዚ ኢሉ እንከሎ ኣብቲ ወርሒ ኤርትራ ኣብ ልዕሊ ኢትዮጵያ ሓድሽ ኩናት ክትከፍት እያ ዝብል ክሲ ፍጹም ከም ትነጽጎ ኣስመራ ገሊጻ ሚኒስትር ጉዳያት ወጻኢ ዑስማን ሳልሕ ብ17 መጋቢት ኣብ ኤርትራ ንዘለዉ ቆወምቲ ኣምባሳደራትን ዲፕሎማስያኛታትን ኣብ ዝሃቦ መብርሂ ኤርትራ ኣብ ውሽጣዊ ጉዳያት ኢትዮጵያ ኢዳ ከም ዘእተወት ኣረዲዩ ብኻል ወገን እቶም ንሓያለ ዋርሕ ኣብ ኤርትራ ተታሒዞም ዝነበሩ ባሕረኛታት ኣብ መወዳእታ ሰሙን መጋቢት ከም ዝተለቁ ማዕከናት ዜና ኣዘርባይጃን ሓቢረን ኣብ ዝወርሒ ምንቅስቓስ ብርጌድ ንሓመዱ ብኣኽበርቲ ሕጊ ጀርመን ውሽጣዊ ግብረ ሽበራዊ ውድብ ተባሂሉ ሰመዚ ጸጥታ ጀርመን ካብ 26 መጋቢት ጀሚሩ ንመስረቲ ናይቲ ብርጌድ ንሓመድ ተባሂሉ ዝፍለጥ ምንቅስቓስ ኤርትራውያን ተቃወምቲ ኣብ ቀይዲ ንምእታው ስርሒት ምጅማሮም ኣፍሊጦም ቤት ጽሕፈት ፌደራላዊ ዋና ኣኽባሪ ሕጊ ብሓሙስ 26 መጋቢት ኣብ ዘውፅኦ መግለጺ እቶም ኣስማቶም ዘይጠቐሶም 17 ውልቀ ሰባት መስረትን ኣባላትን ውሽጣዊ ግብረ ሽበራዊ ውድብ ምዃኖም ዝተጠርጠሩ እዮም ይብል ሚያዝያ ኣብዚ ወርሒ ኤርትራን ሱዳን ዓብዪ ደገፍ ከም ዝሃበት ጀነራል አልቡርሃን ገሊጹ ኣብ ካልኣይ ሰሙን ሚያዝያ ናብ ኤርትራ ምብጻሕ ዘካየደ ወታደራዊ መራሒ ሱዳን ጀነራል ዓብደልፋታሕ አልቡርሃን ኤርትራ ንዝሃበቶ ደገፍ ኣመስጊኑ ብ10 ሚያዝያ ናብ ርእሰ ከተማ ኣስመራ ዝኣተወ ጀነራል አልቡርሃን ብዛዕባ ምዕባለታት ግጭት ሱዳን ንፕሬዝደንት ኢሳያስ ኣፈወርቂ መብርሂ ከም ዝሃበ ሚኒስትር ዜና ኤርትራ ሓቢሩ ነይሩ ተጣቢቐን ዝተወልዳ ማንታ ኤርትራውያን ህጻናት ኣብ ንግስነ ስዑድ ዓረብ ዝተገበረለን መጥባሕቲ ዝተፈላለዩ እዋን መፋረቕ ጉንበት ነይሩ እተን ኣስማን ሱመያን ዝተሰመያ ህጻናት ንምፍልላይ ልዕሊ 15 ሰዓታት ዝወሰደ ዕውት መጥባሕቲ ከም ዝተገበረለን ሰመዝ ጥዕና ስዑዲ ኣፍሊጦም እተን ህጻናት ኣብ ጽቡቕ ኩነታት ከም ዝርከባውን ኤምባሲ ኤርትራ ኣብቲ ሃገር ሓቢሩ ኣብቲ ወርሒ 24 ግንቦት ፕሬዝደንት ኢሳያስ ኣፈወርቂ ብምኽንያት መበል 34 መዓልቲ ነጻነት ኣብ ዘስምዖ መደረ ናብ ኢትዮጵያ ንገዛእ ሰልፊ ብልጽግናን ዘነጻጸር እውን ተሪር ነቐፌታ ኣቕሪቡ ነቲ ኣብ ኢትዮጵያ ፈለማ ተፈጢሩ ዝነበረ
ለውጢ ተስፉ ናይ ህዝቢ ሃንቀውታ ኢሉ ብምግላጽ እዚ ሰናበዶም ናይ ግዳም ሓይልታት ኣይቀሰኑን ክብል ምዝራው ድማ ይዝከር። ኣብ ውሽጢ ናይ ዝሓለፈ ቀረባ ዓመታት ጥራይ ብሽም ብልጽግና ከም ሓድሽ ወኪል ወይ ተገዛኢ ኣብ ልዕሊ ህዝቢ ኢትዮጵያ ኣውጆሞ ዘለው ኩናት ናይ ጭንቀቶም መርኣያ እውን ኢሉ ሚኒስትር ጉዳያት ወጻኢ ኣሜሪካ ሃገሩ ምስ ኤርትራ ዘለዋ ርክብ ክትሕይል ከም ትደሊ ገሊጹ። ሚኒስትር ጉዳያት ወጻኢ ኣሜሪካ ማርኮ ሩቢዮ ሃገሩ ምስ ኤርትራ ዘለዋ ዝምድና ክትሕይል ድሌት ከም ዘለዋ ገሊጹ። እቲ ሚኒስትር ብ24 ጉንበት ብምኽንያት መዓልቲ ናጽነት ኤርትራ ኣመልኪቱ ኣብ ዘውጾ መግለጺ ኣብ ዝቕጽሉ ዓመታት ምስ ህዝብን መንግስትን ኤርትራ ዘለና ርክብ ክጥንክር ብሃንቀውታ ይጽበ ድማ ኢሉ። ኣብ መበል 87 ዓመቱ ኣብ መዓልቲ ናጽነት ኤርትራ ጉንበት 24 ዝዓረፈ ሚኒስትር ዞባዊ ምምሕዳር ኤርትራ ኣቶ ወልደ ሚካኤል አብርሃ ብሰሉስ 27 ጉንበት ኣብ መቃብር ሓርበኛታት ጸጸራት ኣስመራ ሓመድ ኣዳም ከም ዝለበሰ መንግስታውያን ማዕከናት ዜና ኤርትራ ሓቢረን። ኣብቲ ስነ ስርዓት ፕሬዝደንት ኢሳያስን ላዕለዎት ሰበስልጣን ዝተረኸቡ ኮይኖም እቲ ፕሬዝደንትን ብዙሓት ኣካላትን ኣብ መቃብሩ ዕንበባ ኣንቢሮም። ሰነ ሚኒስትር ዜና ብ24 ሰነ ኢትዮጵያ ኩናት ንምውላዕን ርትዓውን ምምሳሉን ሰበብ ሃሰው ትብል ብዝብል ዘውጾ መግለጺ እተን መንጎ ዘን ሃገራት ተፈጢሩ ዘሎ ወጥሪ ስርዓት ኢትዮጵያ ልኡላዊ መሬትን ባሕራዊ ግዝኣትን ጎረቤት ሃገሩ ንምግባጥ ካብ ዘለዎ ዘይሕጋውን እውጅን ጥሙሕ ዝመንጨወ እዩ ኢሉ። ሓምለ ፕሬዝደንት ኢሳያስ ኣፈወርቂ ቀዳም 19 ሓምለ ምስ ኤርቲቪ ዝተፈላለየ ጉዳያት ዝዳሰሰ ቃለ መሕተት ኣካይዱ። ኣብቲ ንኽልተ ሰዓት ዝቐጸለ መደብ ኢሳያስ ንዓለማዊ ፖለቲካዊ ኩነታት ነቲ ኣብ ቀዳማይ እምበረ ፕሬዝደንት ትራምፕ ዝተፈተነ ምምሕያሽ ዝምድና ኤርትራን ኣሜሪካን ኣብዚ ሓድሽ ምልሶ ትራምፕ ዝብገስ ዘሎ ሓድሽ ጽምዶ ምስ ዋሽንግተን ጸገማት ኣህጉር ኣፍሪቃ ጉዳይ ኢትዮጵያን ምስ ኣፍ ደገ ባሕሪ ተተሓሒዙ ዝለዓል ዘሎ መግለጽታት ጉዳይ ጎረባብቲ ሃገራትን ምስኦም ዝዛመዱ ዛዕባታትን ኣልዒሉ። ኣብ መወዳእታ ጥሪ ዝሓለፈ ዓመት ኣብ መንጎ ፕሬዝደንት ኢሳያስን ቀዳመይቲ ሚኒስትር ጆርጂያ ሞሎኒን ንዝተገበረ ዘተ መሰረት ብምግባር ኤርትራን ኢጣልያን ዓበይቲ ውዕላት ከም ዝተፈራረማ መንግስታዊ መርበብ ሓበሬታ ሻዋይት ኣፍሊጡ። እዚ ከምዚ ኢሉ እንከሎ ብ29 ሓምለ ፕሬዝደንት ኢሳያስ ነቲ ብሚኒስትር ሕርሻን ምግብን ኢጣልያ ሚስተር ፍራንቸስኮ ሎብሪጊዳ ዝተመርሐ ልኡኽ ኣብ ኣስመራ ረኺቡ ኣዘራሪቡ። ፕሬዝደንት ኣሜሪካ ዶናልድ ትራምፕ ናብ ኤርትራዊ መዘኑ ኢሳያስ ኣፈወርቂ ደብዳቤ ከም ዝሰደደ እውን ኣብቲ ወርሒ ተገሊጹ። እቲ ብ30 ሓምለ 2025 ዝተለኣኸ መልእኽቲ ትራምፕ ዋሽንግተንን ኣስመራን ምክባር ዘለዎ ሃናፂ ዝምድና ዳግማይ ክምስርታ ምምሕዳሩ ቅርብ ምዃኑ ገሊጹ ይብል ሚኒስትር ዜና የማነ ገብረ መስቀል። መስከረም መስራትን ዳይሬክተርን ራድዮ ኤሬና ቢንያም ስሞን ኣብቲ ዓመታዊ 18 መስከረም ዝርቋሕ ሽልማት ፐን ኤርትራ ተዓዋቲ እዚ ዓመት ከም ዝኾነ እቲ ትካል ብመንገዲ መርበብ ሓበሬቱ ብወጊዒ ሓቢሩ። ጥቅምቲ ብቀዳማይ ሚኒስትር ዝምራሕ ጉጅለ ልኡኽ ሱዳን ኣብ ኤርትራ ምብጻሕ ኣካይዱ። እቲ ብ9 ጥቅምቲ ናብ ርእሲ ከተማ ኣስመራ ዝኣተወ ዶክተር ካሚል ኢድሪስ ምስ ፕሬዝደንት ኢሳያስ ኣፈወርቂ ብምርኻብ ብዛዕባ ኩናት ሕድሕድ ሱዳን ተዘራሪቡ። ኣብ መወዳእታ ጥቅምቲ ናይ 5 መዓልታት ናይ ስራሕ ምብጻሕ ንምፍጻም ናብ ግብጽ ዝገሸ ፕሬዝደንት ኢሳያስ ኣፈወርቂ ምስ ፕሬዝደንት ዓብደልፋታሕ አልሲሲ ተራኺቦም ተዛትዮም። ክልቲኦም መራሕቲ ኣብ ቤተ መንግስቲ ግብጽ ተራኺቦም ኣብ ዘካየድዎ ሰፊሕ ዝርርብ ፕሬዝደንት ግብጺ ዓሚቑ ዝሰረቱ ስትራቴጂካዊ ዝምድና ክልቲአን ሃገራት ኣስሚሩሉ። ኣብ ርክቦም ክልቲኦም መራሕቲ ንዞባዊ ምዕባለታት ዘለዎም መርኣያታት ድሕሪ ምልውዋጥ ፕሬዝደንት አልሲሲ ሃገሩ ንሉኣላውነት ግዝኣታዊ ሓድነትን ኤርትራ ንምድጋፍ ዘለዋ ጽኑዕ ተወፋይነት ደጊሙ ኣረጋጊጹ። ሕዳር ባህር ስነ ጥበበኛ በረኸት መንግስታዊ ኣብ መበል 89 ዓመቱ ብ12 ሕዳር ኣብ ኣስመራ ዓሪፎም። እቲ ብፕሬዝደንት ኤርትራ ኢሳያስ ኣፈወርቂ ራእሲ ሃገራዊ ባህሊ ዝብል ማዕረግ ዝተዋህቦ በረኸት ካብ መወዳእታ 50ታት ኣትሒዙ ልዕሊ 300 ደርፍታት ዘፍረየ ሓደ ካብ ዓበይትን ተዘከርትን ኤርትራውያን ስነ ጥበበኛታት እዩ። ብዘይካዚ ኣብ ሕዳር ፕሬዝደንት ኢሳያስ ኣፈወርቂ ነቲ ሓምለ ዝዓመት ዝተመዘዘ ሓድሽ ፍሉይ ልኡኽ ውድብ ሕብራት ሃገራት ኣብ ቀርኒ ኣፍሪካ ሚስተር ጋንግ ኮንግ ኣዘራሪቡ። ኣብቲ ኣብ ኣስመራ መቐበለ ጋሽ ደንደን ከም ዝተገበረ ዝተገለጸ ርክብ እቲ ፕሬዝደንት ውድብ ሕብራት ሃገራት ኣብ ምፍታሕ ግጭታት እዞባ ዝጥቀስ ኣበርክቶን ኣድማዕነትን ከም ዘይጸንሖ ብምጥቃስ ሓድሽ ኣገባብ ክኽተል ከም ዘድሊ ኣተሓሳሲቡ ክብል እቲ ብ13 ሕዳር ዝተዘርግሐ ሓበሬታ ይገልጽ። ኣብዚ ዓመት ካብ ዝተረኣዩ ዓበይቲ ፍጻመታት ሓደ እቲ ፕሬዝደንት ኢሳያስ ኣብ ወርሒ ሕዳር ናብ ፖርት ሱዳን ዘካየዶ ምብጻሕ እዩ። ፕሬዝደንት ኢሳያስ ኣቦ መንበር ልኡላዊ ቤት ምኽሪ ሱዳን ጀነራል ዓብደልፋታሕ አልቡርሃን ብዝገበረሉ ዕድመ መሰረት ብ29 ሕዳር ካብ ኣስመራ ብመኪና ተጓዒዙ ፖርት ሱዳን ኣትዩ። ብጀነራል ዓብደልፋታሕ አልቡርሃን ላዕለዎት ሚኒስትራት መንግስትን ምዉቕ ኣቀባብላ ከም ዝተገበረሎም ድማ ይዝከር። ኣብ ንግስነት ስዑድ ዓረብ ዘካየዶ ወግዓዊ ምብጻሕን ርክብ ምስ ወራስ ዘውዲ ልኡል መሐመድ ቢን ሳልማንን ካብቲ ዝዓበየ ፍጻመታት እዩ። ነዚ ኣመልኪቱ ሚኒስትር ዜና ኤርትራ ኣብ ዝሃቦ ሓበሬታ ክልቲኦም መራሕቲ ብዛዕባ ዞባዊ ጉዳያት ቀርኒ ኣፍሪካ፣ ቀይሕ ባሕሪ፣ ተፋሰስ ፈለግ ናይልን ወሽመጥ ዓረብን ከም ዝተዘራረቡ ገሊጹ። ብዘይካዚ ኤርትራ ካብ ኣባልነት ኢጋድ ንሰሓበትሉ ውሳነ ኣመልኪቱ ሚኒስትር ጉዳያት ወጻኢ ብ12 ታሕሳስ ዘውፅኦ ጋዜጣዊ መግለፂ እውን ንኤርትራነት ዞባን ኣገዳሲ ፍጻመ እዩ። ኤርትራ መግለፂያ እቲ ውድብ ንኣባላት ሃገራት ብፍላይ ንኤርትራ ዒላማ ንምግባር መሳርሒ ከም ዝኾነ ብምኽሳስ ሕጋዊ ሓላፍነት ኣይፈጸመን ክብል ይወቅስ። ኤርትራ ካብቲ ውድብ ክትስሕብ ዝወሰደቶ ውሳነ ንዋና ጸሓፊ ኢጋድ ብወጊዕ ኣፍሊጣቶ
ከሎ ይብል እቲ ካብ ኣስመራ ዝወፀ መግለጺ ብኻልእ ገጽ ዋና ጸሓፊ ሕቡራት ሃገራት አንቶኒ ጉተሬዝ ኢትዮጵያን ኤርትራን ነቲ ብ12 ታሕሳስ መበል 25 ዓመት ዘቁፀረ ውዕል አልጀርስ ምክንያት ብምግባር ንረአ ነባር ሰላም ከምኡን ምኽባር ሉዓላውነትን ግዝኣታዊ ሓድነትን ውፍያት ኮይነን ክርከባ ጻውዒት ኣቕሪቡ ወሃብ ቃል ናይቲ ዋና ጸሓፊ ዝኾነ ስቴፋን ዱጃር ብ12 ታሕሳስ ኣብ ዘውፅኦ መግለጺ ሎሚ መበል 25 ዓመት ናይቲ ኣብ ሞንጎ ኤርትራን ኢትዮጵያን ዝነበረ ደባዊ ግጭት በውግዕ ዘብቅዐን ኣብ ሞንጎ ክልቲአን ሃገራት ሰላማዊ ዝምድና ንምፍጣር ወሳኒ ማዕቀብ ዝሰርዐን ፍሉይ ውዕል ሰላም ዝኽሪ ስምምዕ አልጀርስ ኢሉ ኣብ ካልእ ዲፕሎማሲያዊ ርክብ ድማ ካብ 17 ታሕሳስ ጀሚራ ኣብ ኤርትራ ምብጻሕ ዘካየደት ሚኒስትር ጉዳያት ወጻኢ ሽወደን ምስ ሰበስልጣን ኤርትራ ተዘራሪባ እታ ሚኒስትር ኣብ ኤርትራ ምስ ዑስማን ሳልሕ ዝርከቦም ላዕለዎት ሰበስልጣን ኤርትራ ተራኺባ ኣብ 2025 ዝነበረ ስፖርታዊ ፍጻመታት ናሆም ዘርኣይ ተዓዋቲ ሻድሻይ መድረኽ ዙር ሩዋንዳ 2025 ከምኡኻ ሻምፒዮን ኤርትራ ዝኾነላ ዓመት እዩ ኣሕሊፉ ዓመት 2025 ሃገራዊት ጋንታ ኤርትራን ኤርትራውያንን ተቐዳምነትን ጽቡቕ ውጽኢት ዘርእዩላ ዓመት እያ ነይራ እቲ ርእስ ኩሎም ኣፍሪቃውያን ተቐዳደምቲ ዝተሰየመ ቢንያም ግርማይ ግን ኣብ ኩሉ ዘካየደ ውድድራት ቀዳማይ ከይወፀ ዝወዳእላ ዓመት እያ ነይራ ለካቲት ካብ 23 ለካቲት ክስካብ 2 መጋቢት ኣብ ዝተኻየደ መበል 17 ዙር ሩዋንዳ 2024 ካብ ኣባላት ሃገራዊት ጋንታ ኤርትራ ሄኖክ ሙሉ ብርሃንን ናሆም ዘርኣይን ሓደ መድረኽ ክዕወቱን ከለው ኣብ ብጫ ማልያ ሄኖክ ሙሉ ብርሃን ካልኣይ ኮይኑ ተዓዊቱ ሰነ 8 ሰነ ኣብ ጎደናታት ኣስመራ ኣብ ዝተኻየደ ማራቶን ኣስመራ 2025 ኣባል ክለብ ደንደን ደበሳይ ደሳለ ቀዳማይ ብምውፃእ ዘውዲ ደፊኡ ኣብ 2023 ብዘገርምን ካብ ትጽኢት ወፃን 2 ሰዓትን 14 ደቂቕን 21 ካልእትን ቀዳማይ ብምውፃእ ናይ ዝውድድር ሪከርድ ሒዙ ዘሎ ኣትሌት ናሆም ኤርሚያስ ከዓ ካልኣይ ብምውፃእ እንደገፍቱ ኣረስሪሱ 27 ሰነ ዝተኻየደ ውድድር ብሽክሌታ ቻምፒዮን ኤርትራ ናይ ውልቂ ናይ ግዜ ውድድር ኣባል ኣሜሪካዊት ጋንታ ሊድስ ትሬክ ኣማኑኤል ገብረዝጋብሔር ኣከታቲሉ ንሳልሳይ ዓመቱ ቻምፒዮን ኤርትራ ናይ ውልቂ ናይ ግዜ ውድድር ኮይኑ ንኣማኑኤል ተኸቲሉ ዓሙውን ካልኣይ ዝወፀ ኣባል ጋንታ ኣስታና ካዛኪስታን ሄኖክ ሙሉ ብርሃን ካልኣይ ክወፅን ከሎ ኣባል ጋንታ ኢንተርማርቸ መዋእል ግርማይ ሳልሳይ ኮይኑ ኣትዩ 29 ሰነ ኣብ ዝተኻየደ መበል 15 ቻምፒዮን ኤርትራ 2025 ኣባል ጃፓናዊት ጋንታ JCL ናሆም ዘርኣይ ቀዳማይ ብምውፃእ ዘውዲ ቻምፒዮን ኤርትራ ደፊኡ ናሆም ዘርኣይ ድሕሪ ዓወቱ ምስ BBC ኣብ ዘካየደ ቃለ መሕተት ጸወታ 35 ኪሎ ሜትር ምስተረፎ ኣብ ዓቀበት ማይ ጃሕጃሕ መጥቃዕ ተፈጺመ ሜሮን ሰዓበን ንሳያ ናብ ዓወት ኣብጽሓትን ብምባል እቲ መጻወቲ ሜዳ ዝዓብልሎ ስለ ዝነበረ ንሱን ጋንቱ ነዚ ዓወት ተጸቢሞ ከም ዘይነበሩ ገሊጹ ዓምለ ዓመታዊ ኣብ ዝወፅ ደረጃ ኩዕሶ እግሪ ሃገራት ዘመልክት ዝርዝር ሎማ ዓመት ን210 ሃገራት ኣብ ዝስርዓሉ ኤርትራ ጥራይ ኣብ ዝሓለፈ 48 ኣዋርሕ ብውሕዱ ሓደ ወግዓዊ ውድድር ስለ ዘይካየደ ደረጃ ኣይተዋህባን ብዝብል ካብቲ ዝርዝር ከም ዝወፀት መርበብ ሓበሬታ ፊፋ ኣብ ካልኣይ ሰሙን ሓምለ ኣብ ዘውፅኦ ጸብጻብ ኣመልኪቱ ኤርትራዊ ኣባል ካዛኪስታናዊት ጋንታ ኣስታና ካዛኪስታን ቻምፒዮን ኣፍሪቃ 2022-2023 ከምኡን 2024 ሄኖክ ሙሉ ብርሃን ተዓዋቲ ብጫን ቀጠልያን ማልያ ኣብ ቻይና ኣብ ሓምለ ኣብ ዝተኻየደ ዙር ማግኒፊሰንት ኩንሃይ ኮይኑ ውድድሩ ዛዚሙ ነሓሰ ቢንያም ግርማይ ሃገራዊ ኣምባሳደር ኤጀንሲ ልምዓት ሕቡራት ሃገራት ክኸውን ኣብ ነሓሰ ተመዚዙ እቲ ትካል 12 ነሓሰ ኣብ ዘውፅኦ ጋዜጣዊ መግለጺ እቲ ኣብ ዙር ፈረንሳ ቀጠልያ ማልያ ክዕወት ዝበቕዐ እንኩ ኣፍሪቃዊ ስፖርተኛ ሃገራዊ ኣምባሳደር ሰናይ ድሌት ክልማዊ ተበግሶን ምሕያል መንእስያት ኣብ ኤርትራ ክኸውን ተሓሪሉ መስከረም ሊቨርፑል ንኣጥቃዒ ኣሌክሳንደር ኢሳቅ ንክብረ ወሰን ዋጋ ምስጋር ተጻወቲ ዓዲ እንግሊዝ ብሰበረ መጠን ገንዘብ 125 ሚልዮን ፓውንድ ኣፈሪማቶ እዚ ኤርትራዊ ሽወደናዊ ኣብ ኣንፊልድ ታሪክ ክሰርሕን ዋንጫ ክዓተርን ከም ዝደሊ ገሊጹ ምንጭታት ከም ዝሕብርዎ እዚ ውዕል ምስ ተወሳኺ ውዕል ክስካብ 130 ሚልዮን ፓውንድ ክበጽሕ ከም ዝኽእል ይገልጹ ሕዳር ኣብ ኬንያ ሕዳር ኣብ ዝተኻየደ መበል 19 ሻምፒዮና ቅድድም ብሽክሌታ ኣፍሪቃ መርሃዊ ቅዱስ ቀዳማይ ብምውፃእ ሻምፒዮን ኣፍሪቃ ኮይኑ ብተመሳሳሊ ዓወት ኣማኑን ሻምፒዮና ኣፍሪቃ ትሕቲ 23 ዓመት ኮይኑ ኣብ መወዳእታ ሕዳሩን ቢንያም ግርማይ ካብታ 4 ዓመትን መንፈቕን ዝተጻወተላን ዓበይቲ ዓወት ዝተጎናጸፈላን ቤልጅየማዊት ጋንታ ኢንተርማርች ብወጊዕ ብምፍናው ናብ ጋንታ NSN ተጸንቢሩ ቢንያምን ኢንተርማርችን ኣብ ዝሓለፈ 4 ዓመትን መንፈቕን 12 ናይ መድረኽ ዓወት ከመዝግቡን ከለው ልዕሊ 4 ግዜ ኸ ናብ ፖዲዮም ደይቦም
ኣብ 2021 ናብ ጋንታ ምስተጸንበረ ቢንያም 3 መድረኻትን ቀጠልያ ማልያ ዙር ፈረንሳ ሓደ መድረኽ ጂሪዲ ኢታሊ ዝርከቦ ዓበይቲ ዓወታት ክጎናጸፍ ክኢሉ እዩ። ብዘይካዚ ኤርትራዊ ኦሎምፒካዊ ተቐዳዳማይ ቢንያም ግርማይ ንሓምሻይ ግዜ ዝበለጸ ኣፍሪቃዊ ተቐዳዳማይ ተባሂሉ ክሽለም እንከሎ ሃገራዊት ጋንታ ኤርትራ እውን ዝበለጸት ሃገራዊት ጋንታ ኣፍሪቃ ተባሂላ ዓብላልነታ ኣረጋጊጻ። ኣብቲ 29 ሕዳር ኣብ ርእሰ ከተማ ሩዋንዳ ኪጋሊ ዝተኻየደ ስነ ስርዓት ምዕዳል ሽልማት ብሓድሽ ኣወዳድባ ኣፍሪካ ሳይክሊን ኤክሰለንስ ኣዋርድ ዝብል ሽም ሒዙ ቀሪቡ። ፖሊስ ኔዘርላንድስ ኣብ ድሮ ሓድሽ ዓመት ብርችት ከም ዝተሃርሙን ተራእዩ ዘይፈልጥ ሓደጋ ከም ዘጋጠሞምን ሰመዚ ገሊፆም። ኣብ ኣምስተርዳም ዝርከብ መበል 19 ክፍለ ዘመን ቤተ ክርስቲያን ኣብ ናይ መጀመርታ ሰዓታት ሓድሽ ዓመት ብሓዊ ክቃፀል እንከሎ ጠንቂ ናይቲ ባርዕ ሓዊ ገና ኣይተፈለጠን። እቲ ኣብታ ከተማ ዝርከብ ናብ ዝዓበየ ፓርክ ቦንደል ፓርክ ዝጥምት ቦንደልከርክ ኣብ 1872 ካብ ዝህነፅ ኣትሒዙ መስሕብ በጻሕቲ ኮይኑ ጸኒሑ። ኣብ ካልእ ቦታታት እታ ሃገር ሓደ ወዲ 17 ዓመት ህፃንን ወዲ 38 ዓመት ሰብኣይን ብጽምብል ሓድሽ ዓመት ብዝተተኮሰ ርችት ተቐቲሎም። ኣብ ጀርመን ከተማ ቢለፈልድ ፖሊስ እቲ ከባቢ ክልተ ደቂ 18 ዓመት ቆልዑ ኣብ ገዛ ብዝተሰርሐ ርችት ድሕሪ ምቅጻሎም ከም ዝሞቱ ሓቢሩ። ሓላፊት ማሕበር ፖሊስ ሆላንድ ናይን ኩይማን ኣብ ኣምስተርዳም ኣብ ስራሕ ኣብ ዝነበረትሉ ሰዓታት ብርችትን ካልእ ነታጉን ከም ዝተሃርመት ገሊጻ። መጠን እዚ ዓመፅ ተራእዩ ዘይፈልጥ እዩ ኢላ። ኣብ መላእ ሃገር ኣብ ልዕሊ ፖሊስን መጥፋእቲ ሓውን መጥቃዕቲ ከም ዝተፈጸመ ጸብጻባት ብሰፊሑ ተዘርጊሑ ነይሩ። ኣብ ደቡባዊት ከተማ ብሬዳ ናይ ነዳዲ ቦምባ ፖሊስ ተደርብዩ። ኣብ ሮተርዳም ዝርከብ ሆስፒታል ዓይኒ እታ ከተማ 10 ትሕቲ ዕድመ ቆልዑ ዝርከብዎም 14 ሕሙማት ብመጉዳት ዓይኒ ከም ዝሓከመ ገሊጹ። ክልተ መጥባሕቲ ተገይሩሎም። ኣብ ናይ መከን ወዲ 17 ዓመት ቆልዓ ኣብ ኣልቲሚር ወዲ 38 ዓመት ፍጻመታት ርችት ከም ዝተቐተሉ ማዕከናት ዜና እቲ ከባቢ ሓቢረን። ኣብ ኣምስተርዳም እቲ 50 ሜትሮ ቁመት ዘለዎ ዓጹር ታሪካዊ ቤተ ክርስቲያን ቦንደልከርክ ፈሪሱ። ሰመዝ እቲ ናሕሲ ኣዝዩ ከም ዝተሃሰየ እኳ እንተገለጹ መዋቕር እቲ ቤተ ክርስቲያን ግን ከይተበላሸወ ክቕጽል ትጽቢት ይግበር ኢሎም። ኒዮ ጎቲክ ባዚሊካ በአርክቴክት ፒየር ኩይፐርስ ተነደፈ እዩ። ኣብ 2026 እገዳ ዘይወግዓዊ ርችት ኣብ ግብሪ ክውዕል እዩ። ብመሰረት ማሕበር ፓይሮቴክኒክስ ኔዘርላንድስ ኣብዚ ዓመት ክብረ ወሰን ዝሓዘ 129 ሚልዮን ዩሮ ንርችት ወጻኢ ተገይሩ። ኤርትራ ኣብ ዋዕላ ሩስያ ኣፍሪቃ ትሳተፋላ። ልኡኽ ኤርትራ ኣብቲ ብ1920 ታሕሳስ ኣብ ካይሮ ግብፂ ዝተኻየደ ካልኣይ ዋዕላ ሩስያ ኣፍሪቃ ተሳቲፉ። ብሚኒስትር ጉዳያት ወጻኢ ግብፂ ዶክተር በድር ዓብደላቲ ኣብ ዝተመርሐ ዋዕላ ሚኒስትር ጉዳያት ወጻኢ ፌደሬሽን ሩስያ ሰርጌይ ላቭሮቭ ሩስያ ምስ ሃገራት ኣፍሪቃ ዘለዋ ምትሕብባር ኣብ ዝተፈላለዩ ዓውድታት ንምሕያል ዘለዋ ድልውነት ገሊጹ። ኣብቲ ዋዕላ ኤርትራ ብላዕለዋይ በዓል መዚ ኤምባሲ ኤርትራ ኣብ ግብፂ ኣቶ ኣማን ዓብደዋሲን ሓላፊ ዜናን ባህልን ኣቶ ሓቢብ መሐሙድ ዑስማን ተወኪላ። ብተመሳሳሊ ኣቶ ኣማን ዓብደዋሲን ሓላፊ ህዝባውን ማሕበራውን ጉዳያት ኣቶ መሐመድ ኑር ኢድሪስን ኣብ ካይሮ ዝነብሩ ዜጋታት ኣብ ኣገልግሎት ቆንስላ ንጥፈታትን መደባትን ሃገራዊ ውድባትን ዘተኮረ ሰሚናር ኣካይዶም ንሳቶም ውዳቦም ከጠናኸሩን ኣብ ሃገራዊ ጉዳያት ንጡፍ ተሳትፎ ክገብሩን ድማ ፀዊዖም። ብተመሳሳሊ ዜና ቆንስል ጀነራል ኤርትራ ኣብ ፍራንክፈርት ጀርመን ኣቶ ክብረኣብ ተኸስተን ሓላፊ ህዝባውን ማሕበራውን ጉዳያት ኣቶ ተዓመ ሃይለን ብ20 ታሕሳስ ኣብ ከተማ ኮሎን ንዜጋታት ሰሚናር ኣካይዶም። እቲ ምዕባይ ንቕሓት ኤርትራውያን ኣብ ወጻኢ ሉዓላውነትን ሕጋውነትን ኤርትራ ኣብ ትሕቲ ዝብል መሪሕ ቃል ዝተኻየደ ሰሚናር ኣብ እዋናዊ ኩነታት ቀርኒ ኣፍሪካን ዓለምን ቀዳምነታት ህዝብን መንግስትን ኤርትራ ከምውን ተራን ኣበርክቶን ዜጋታት ወጻኢ ኣብ ምክልኻል ሉዓላውነት ሃገርን ህንፀት ሃገርን ዘተኮረ ነይሩ። እቶም ዜጋታት ብወገኖም ከም ቀደሞም ምስ ህዝቦምን መንግስቶምን ደው ክብሉን ኣብ ሃገራዊ ጉዳያት ግቦም ክዋፅኡን ድልውነቶም ገሊፆም። ሓደ ካብ ዝለዓሉ ኣዘዝቲ ሰራዊት ዳዕመል ሰሪዕ ዝኾነ ሓሙድ ዓሊ ኣቡበኪር ኣብ ዳርፉር ተቐቲሉ። ትማሊ ሓደ ጥሪ 2026 ብመሰረት ብዝተፈላለያ ወግዓውያን መራኸቢ ብዙሃን ሱዳን ዝተዘርግሐ ዜና ሓደ ካብ ዝለዓሉ ኣዘዝቲ ሰራዊት ዳዕመል ሰሪዕ ዝኾነ ሓሙድ ዓሊ ኣቡበኪር ምስ ብጾቱ ብመጥቃዕቲ ድሮን ከም ዝተቐተለ ተፈሊጡ። በብእዋኑ ብሰራዊት መንግስቲ ገዚፍ ስዕረት ዘጋጥሞ ዘሎ ጀነራል መሐሙድ ሓምዳን ዳጋሎ ዝምራሕ ሰራዊት ዳዕመል ሰሪዕ ንሕልፈት ዝለዓለወ ኣማኻሪኡ ኣመልኪቱ ናይ ሓዘን መልእኽቲ ኣብ ገጻት ኤክስ ዘርጊሕሎ። መጠነ ሰፊሕ መጥቃዕቲ ንምግባር ኣብ ምድላው ዝርከብ ሰራዊት ሱዳን ብዙሕ ሓይሊ ናብ ቡሉ ናይል ግዝኣት አንቀሳቒስሎ ብመንገዲ መደኒ ናብ ደማዚን ገጾም አንቀሳቒሶም ኣለው። ውሽጣዊ ምትፍናን ሱዳንን ኢትዮጵያን ኣብ ጫፍ ጠርዙ በፂሕሎ ዘሎ እዋን ሰራዊት ሱዳን ብዙሓት ካብ ሰራዊቱ ናብ ደቡብ ኢትዮጵያ የንቀሳቐሰሎ።
ሶማሊያ ኣብ ግዛኣታ ዝርከቡ ሰራዊት ኢትዮጵያ ብሓይልታት ግብጽ ንኽትክኡ ንቤት ምኽሪ ጸጥታ ውድብ ሕብራት ሃገራት ብወግዒ ሓቲታ። ወኪል ሶማሊያ ኣብ ውድብ ሕብራት ሃገራት መንግስቶም ንቤት ምኽሪ ጸጥታ ሰራዊት ኢትዮጵያ ካብቲ ሓድሽ ልኡኽ ሰላም ንኸገልልን ብሓይልታት ግብጽ ንኽትክኡን ብወግዒ ሓቲቱ። እቲ ወኪል ከም ዝተኸራኸሮ ሰራዊት ኢትዮጵያ ቅድሚ ሕጂ ኣንጻር አልሸባብ ኣብ ዝግበር ቃልሲ ዝተሓሰበ ዕላማ ክሃርሙ ከም ዘይከኣሉን ኣብ መሬት ሶማሊያ ብዘለዎም ወተሃደራዊ ህላወ ድማ ላዕላውነት ሶማሊያ ከም ዝጠሓሱ ገሊጹ። ሞቃዲሾ ነቲ ልኡኽ ጸጥታ ክስካብ 11,000 ዝበጽሑ ወተሃደራት ንምቕራብ ምስ ካልኦት ሃገራት ናይ ክልቲኣ ውዕል ከም ዘለዋ ብምግላጽ ኣብ ደቡባዊ ክፋል ሶማሊያ ዝርከብ ህላወ ሰራዊት ኢትዮጵያ ምንጪ ፖለቲካዊ ወጥርን ስጋት ላዕላውነትን ምዃኑ ኣስሚራቱልላ። ሓይሊ ባሕሪ ኤርትራ ታሪክ እናሰርሐ ይርከባሉ። ሓይሊ ባሕሪ ኤርትራ ኣብዚ ሕጂ እዋን ዓበይቲ ሃገራት ዓለም ተዓጢቕንኦ ዘለዋ ዘመናዊ ቴክኖሎጂ ዓጢቑ ይርከብ። ቀይሕ ባሕሪ ኣብዚ ሕጂ እዋን ህውከት ሰፊንዎ ኣብ ዘሎ እዋን ኣብ ማያት ኤርትራ ድማ ብተጻራሪ ጅግና ሓይሊ ባሕሪ ኤርትራ ግዝኣታዊ ማያት ውሕስ ገይርዎ ይርከብ። ኣብ ዝተፈላለዩ እዋናት ናብ ግዝኣታዊ ማያት ኤርትራ ዝኣትዉ ዕጡቓትን ሰለይትን ገፈፍቲ ዓሳን ንገፈፍቲ ዓሳ መሲሎም ዝተፈላለዩ ናይ ስልያ ስራሕቲ ክሰርሑ በብእዋኑ ሓይሊ ባሕሪ ኤርትራ ኣብ ትሕቲ ቁፅጥር ብምእታው ምርመራ ድሕሪ ምክያድ ንጹህ ዝኾኑ ገፈፍቲ ዓሳ ብምጽራይ ክፍትሑ ጸኒሖም እዮም። ሓይሊ ባሕሪ ኤርትራ ሕጂ እውን 30 የመናውያን ፈቲሑ ይርከባሉ። ብሄራዊ ኣገልግሎት ዜና የመን ከም ዝሓበሮ እዞም 30 ገፈፍቲ ዓሳ ኣብ ቀይሕ ባሕሪ ከም ዝተተሓዙ ገሊጾም ዝርከቡ ዘለዉ። ሓይሊ ባሕሪ ኤርትራ ብዝተዓጠቖም ዘመነዎት መሳርሕታት ተጠቒሙ ግዝኣታዊ ማያት ኤርትራ ኣውሒስዎም ይርከብ። እዚ ከምዚ ኢሉ እንከሎ እቶም ገፈፍቲ ዓሳ ብሓይሊ ባሕሪ ኤርትራ ምትሓዞምን ምእሳሮምን እናኸሰሱ ይርከቡ። ኣብዚ ሕጂ እዋን ሓይሊ ባሕሪ ኤርትራ ኣብ ቀይሕ ባሕሪ ብዝገብሮ ዘሎ ጅግንነትን ጸጥታ ቀይሕ ባሕሪ ምውሓስን ብዝተፈላለዩ ሃገራት ምስጋና እናቐረበሉ ይርከብ። ሓይልታት መንግስቲ ሶማሊያ ምስ ኣህጉራዊ መሻርክቶም ብምዃን ኣስታት 30 ዕጡቓት አልሸባብ ኣብ መጥቃዕቲ ከም ዝቐተሉ ገሊጾም። ሚኒስትር ምክልኻል እቲ ሃገር ኣብ ደቡባዊ ምብራቅ ከተማ ጃባድ ጎዳነ ብዝተፈጸመ መጥቃዕቲ ነፈርቲ 29 ዕጡቓት አልሸባብ ከም ዝተቐተሉን ንሽበራዊ መጥቃዕቲ ዝዓለማ መኻይንን ኣጽዋርን ከም ዘዕነወን ገሊጹ። سعود عرب أبزو بحر رماوت ندو يمن كجنس لازم قصاص بحبرة إمارات عرب زدقف بيت مخري دوا ومسجاجر استسمي عبل عليات وارن قافلة درعت مخاينن زي اللابونا أير متقعت وسيدا دمسي ساتولا سراوت أمريكا قبل علي السفارس يسجاجران يرنز بلنجلابو متقعت فتيمو سراوت أمريكا لمون فنزويلا كلتا مرحب كم سحازة جالسو أبتتوافير زلو دواو سراوت أمريكا أوزوت مجلتي أبتنجلابو زنبرو سلست سبات كم زقتلا بمجلات كلتا مرحب كم سحازون جالسولو محدار دونالد ترامب زكايدو زلو متقعتات كحق واتساق خون كم زخيل جلتن تنتي جلتولو